ኣስታት 35 ሚልዮን ናቕፋ ወጻኢ ዝተገብረላ ካልኣይ ደረጃ ቤት ትምህርቲ ሰምበል፣ ዝተፈላለዩ ሰበ ስልጣን መንግስትን ካልኦት ዕዱማትን ኣብ ዝተረኽብሉ ብ26 ሚያዝያ ተመሪቓ። ኣብቲ ስነ ስርዓት ኣመሓዳሪት ንኡስ ዞባ ሰምበል ወይዘሮ ስቶም ሰይድ ኣብ ዘስምዓቶ ቃል፣ እታ ቤት ትምህርቲ መቐጸልታ ናይቲ መንግስቲ ምዕሩይ ዝርግሐ ኣገልግሎታት ንምርግጋጽ ዘካይዶ ዘሎ ጻዕሪ ምዃኑ ጠቒሳ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ደቆም ረኺቦሞ ንዘለዉ ዕድል ትምህርቲ ብምግንዛብ ብግቡእ ክጥቀምሉ ኣዘኻኺራ። ኣብ ክፍሊ ትሕተ ቅርጺ ዞባ ማእከል ሓላፊ ጨንፈር ዲዛይንን ምቁጽጻርን ኣቶ መስፍን መሓሪ ብወገኑ፣ እታ ብወጻኢታት ምምሕዳር ዞባ ማእከል ዝተሃንጸት ቤት ትምህርቲ 48 ንመምሃሪ፣ ኣርባዕተ ንላቦራቶሪ፣ ሰለስተ ድማ ንትምህርቲ ኮምፒውተር ዘገልግል ክፍልታት፣ ኣዳራሽ፣ ቤት ንባብ፣ ቤት ጽሕፈት መምህራን ከምኡውን ዝተማልአ ፕሮጀክት ጽሩይ ማይን ዓይኒ ምድርን ከም እተጠቓልል ሓቢሮም። ርእሰ መምህር ካልኣይ ደረጃ ቤት ትምህርቲ ሰምበል መምህር ተስፋኣለም መስፍን ብጊድኡ፣ ተሪፉ ዘሎ ንቐጽርታ ቤት ትምህርቲ ብኣትክልትን ዕምባባን ምምዕራግ ምዃኑ ብምሕባር፣ ጀሚሮሞ ዘለዉ ማእቶታዊ ስራሓት ብዝሓየለ ከም ዝቕጽልዎ ኣረጋጊጾም። ራሕቂ ቤት ትምህርቲ ንመስርሕ ምምሃርን ምስትምሃርን ብኣሉታ ካብ ዝጸልዉ ረቋሒታት ምዃኑ ዝጠቐሰ ወኪል ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ነዚ ንምፍታሕ መንግስቲ ብዝገብሮ ዘሎ ገዚፍ ወፍሪ ግን ተሳታፍነት ደቂ ኣንስትዮ ክዓቢ ከም ዝኸኣለ ብምግላጽ፣ ነዛ ኣብ ክልተ እብረ 5,000 ተምሃሮ ከተምህር እትኽእል ቤት ትምህርቲ ተጠቀምቲ ብቐንዱ ድማ ነበርቲ ንኡስ ዞባ ሰምበል ብግቡእ ክከናኸንዋ ተላብዮም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ደቆም ናይ ካልኣይ ደረጃ ትምህርቶም ንኽከታተሉ ርሑቕ ይጓዓዙ ከም ዝነበሩ፣ ኣብዚ እዋን እዚ ግን ኣብ ቀረብኦም ትምህርቶም ክከታተሉ ብምብቅዖም ዝተሰምዖም ሓጎስ ብምግላጽ፣ ተሃኒጻ ንዘላ ቤት ትምህርቲ ኣብ ምክንኻንን ዝተረፈ ንምምላእን ተረኦም ክዕዝዝ ምዃኖም ኣረጋጊጾም።